سلام سلام نيماكي ميديا تخاتاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም ግን ኣብሰት ዘለኹም ወሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሒዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ ናፍቲ ዛንታ ከብለኩም ሰናይ ምክትታል መሐሪት ዛንታ ክልተ ፍቁራት ዓብይ መልእኽቲ ኣለዋ ሃፍታም ድኻ ሕሙም ጥዑይ ከይበልና ንጹሕ ፍቅሪ ብቻ ፈጣሪ ዓድለና ምኽንያቱ እተ ናይ ሎሚ ሓፍቲ ጽባሕ ሌባ ወሪርዎ ክሓድር ይኽእል እዩ እተ ናይ ሎሚ መለይ መልክዕና ድማ ጽባሕ ብዝኾነ ሓደጋ ክጎድል እዩ ሃፍታምየ ወይ ቆንጆየ ኢልና ኣይንመካሕ ነታ ሓንትን ሓደን መስዋዕቲ ዝኸፈልካላ ዝኸፈልክሉ ንጹሕ ፍቅሪ ተኸባቢርና ንምበር እታ ቆልዓ ተወሊዳ ዝዓበየትሉ ኣብ ማእኸል ዞባ ምብራቅ ውሽጢ እዩ እትሰርሐሉ ከም ኩለን ኣሕዋትና ኣብ ስደት ዓለም ካልእ ሃገር እዩ እዚ ከምዚሉ እንዳሓለወ 3 ዓመት ጌራ ናብ ዓዲ ንኽትምለስ 1 ዓመት ተሪፍዋ ነይሩ በታ ዝተረፈታ 1 ዓመት ምስ ሓደ ወዲ ብፌስቡክ ተፋሊጣ ኣብ ፍቅሪ ኣተወት ብጣዕሚ ፈትወቶ ንሱ ድማ ብጣዕሚ ከም ዝፈትዋ ነገራ 5 ወርሒ ዝኣክል ሓቢሮም ይጸንሑ ይደዋወሉ ሓሳብ ንሓሳብ ይለዋወጡ ፎቶ ይልእኸላ እሳውን ከምኡ ትልእኸሉ እትወዲ ድምፂ ዝጥቀሞም ቃላት በቃ ኩሉ ነገሩ ፍልይ ዝበለዩ እታ ቆልዓ ድምፁ ከይሰምዐት እንተደኣ ውዒላ ንዓኣ ኣመና ከቢድ ነገር እዩ ይኹን እምበር እንታይ ከም ዝሰርሕ ነጊርዋ ስለዘይፈልጥ ፎቶ ክልእኸላን ከሎ እውን ኣብ ሆቴላት ኣሎ ዝተባሃለ መዘናግዕታት ስለዝልእኸላ ሃፍታም ይመስላ እትወዲ ሓደ መዓልቲ ብንግሆ ደዊሉ ትፈትውኒ ዲኺ ክብል ሓተታ እታ ቆልዓ ድማ እዋ ንዘለዓለም ይፈትወካ እየ ኢላ መለሰትሉ እትወዲ ድማ ዝኾነ ነገር እንተደኣ ነጊረኪ ክትፍለይኒ ኣይትኽእልን ኢኺ በላ ደኪሙ እታ ጓል ድማ እወ ክትብል መለሰት ልባ ግን ኣመና ተረበሸ እትወዲ ድማ ንእሽተን ምስ ፀንሐ ፍቅሪ ማዓረይ ኣነ ብጣዕሚ ዘፍቅረኪ ግና ምንም ዓይነት ሓፍቲ የብለይ ጎደና ሓዳር እየ ክብል ተዛረባ እዛ ጓል ድማ ኣብዚ ሰዓት እዚ ሰማይ ወይ ድማ ምድሪ እንተትወሕጣ ተመነይት ካብ ምድንጋፃ ዝተለዓለ ታይልከኒ ሓደ መዓልቲ ክትሕፍትም ኢኻ ሓፍቲ መፃ እንከያድን እዩ ኢላ ስልኩ ኣብ እዝኑ ዓፅወቶ ኣብዚ ሓሳብ ውሽጢ 3 ወርሒ ፀኒሓ ሓደ ነገር ወሰነት ነተወዲ ዝፈጠሮ እግዚአብሔር እዩ ሓደ መዓልቲ ድማ ፈጣሪ ዝተባረኸ እንጀራ ክህቦ እዩ ኣብዚ ሽግር ውሽጢ ክፍለዮ ይክእልን ኢላ ንርእሳ መነቶ ድሕሪ ሓደ ሰሙን ናብ ዓዲ ንኽትምለስ ወሰነት ክትሪኦ ከም ዝደለየት እውን ነጊራቶ እትወዲ ድማ ኣመና ደስ በሎ ንሳ ድማ ናብ ዓዳ ተመለሰት ልክዕ ምስ ኣተወት ቤተሰባ ገዲፋ ናፍቲ ንሱ ዝነበረሉ ዓዲያ ዝኸደት ምስከደት ማለት ናፍቲ ንሱ ዘለዎ ቦታ ምስከደት ልክዕ ከም ናይ መርዓ ቦታ እዩ ዝመስል ኣብ ግቢ ውሽጢ ብዕምበባ ብዝተፈላለዩ ነገራትን ብሰባት እንዳብረቕረቐ ፀንሓ እተፍቃሪኣ ድማ ክልተ እግሩ ዘይሰርሑ ዝተባሃለ ዝንጥ ዝበለ ጥዑይ ሱፍ ተኸዲኑ ዘይሰርሑ ዝተባለ እገሩ እንዳሰርሑ ንዒሉ ሓቂፉ የፍቅረኪየ ፍቅርኺ ሓቀኛን ናይ ዘለዓለምን ምዃኑ ተረዲእ ኣለኹ ኣነ ግና ተመስገን ፈጣሪ ሳላ ኣምላኽ ባሪኹ ዝሃበኒ ኩሉ ሙሉእ እዩ ግና ተንኮለኛ ከይትብልን እምበር ንዓኺ ንምግማት ዝገበርክዎ ነገር እዩ ክብል መለሰላ ንሳ ድማ ብሓጎስ ኣነ ሓቋላ እንተዝኸውን ነይሩ ከም ዘይገድፈካ ወሲነ ነይረየ ክትብል መለሰትሉ
كمتمحرولو تسفى يقبر أحواتي ፈጣሪ حقኛ ፍቅሪ يعدلنا مفلات صبوقيو زفلت كايو اختفلت كلخا دما زبلت صبوقيو ኣብ ምድሪ እትገብሮም ጽቡቃት ስራሕትታት ኣብ ሰማይውን ናይ ዘለዓለም ደሞዝ ኮይኖም ይኽፈሉኻ ኩሉ ግዜ ካብ ክፍኣት ንላዕሊ ጽቡቕ ንግበር ጽቡቕ ነገር እውን ንሕሰብ ጽቡቕ ስራሕ ንርእስኻ ስለ ዝኾነ ጽቡቕ ስራሕ ንስራሕ ንደቂ ሰባት ብሓፍቶም ዘይኮነስ ብፍቕራዊ ልቦኖኦም ብንጹህ ልቦምን ንቀበሎም ስለዚ ኣሕዋተይ ንስኹም ሕዚ እዚ ሰሚዕኹም ጽቡቕ ትምህርቲ ዝህብ ኮይኑ እንተደኣ ረኺብኩምዎ ናይ ባዕልኻ ቤተሰብ ንኽሰምዕዎ ትምህርቲ እውን ንኽረኽብሉ ሼር ግበሩሎም ንሕና ድማ ንጹህ ፍቕሪ ይዓድለና ሰሰናዩ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ መስል ነይሩ ነዚ ቻናል ሓደሽቲ እንድሕር ዳኣ ኸሊኹም ሳብስክራይብ ብምግባር ነዚ ሳንታ እንተደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ኮመንት ምግዳፍ ኣይተሕመቁ ብኻሊእ ሳንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ነዚ ቻናል ላይክ ሼር ሳብስክራይብ ምግባር ኣይተሕመቁ እንዳበልና ሰሰናዩ